ፊልም እንትጅምር ኣብ ማእከል ሰሃራ ንእሽቶ ጻዕት እናጠወየ ዝኸይድ ህጻን ንርኢ። ኣብ ተመሳሳሊ ሰዓት ዊልያም ብመኪንኡ ገይሩ ናብቲ ሰሃራ ይመጽእ። ካብ መኪንኡ ወሪዱ ኣብቲ ሰሃራ ናብ ዝበረኸ ቦታ ምጉዓዝ ይጅምር። ኣብ ቀረባ ግዜ ግርደት ጸሓይ ክፍጠር ስለ ዝኾነ ንዕኡ ፎቶ ንምልዓል ዘድልዮ ካሜራታት ኣዳልዩ ኮፍ ኢሉ ይጽበ። ግርደት ጸሓይ ምስ ተፈጠረ ፎቶ ኣልዒሉ ስርሑ ወዲኡ ንብረቱ ጠርኒፉ ናብ መኪንኡ ይምለስ። ኣብ መኪንኡ ከይበጽሐ ግን ሓደ ንእሽተይ ቆልዓ ኣብ ጽላል ዓባይ ኦም ኮፍ ኢሉ እናበኸየ ይርኢ። ዊልያም ነቲ ቆልዓ ክሓቶ እንከሎ ስድራ ከም ዘይብሉን ኣብቲ ሰሃራ ጠፊኡ ከም ዘሎን ይርዳእ። ነቲ ቆልዓ ንኽሕግዞ ኢዱ ሰዲዱ ካብ መሬት የልዕሎ ኣሎ፣ ኢዱ ብጣዕሚ ረሲሑ ከም ዘሎ የስተውዕል። እቲ ቆልዓ ካብቲ ኮፍ ዝበለሉ ተሲኡ ብተጻራሪ ኣንፈት ናይ ዊልያም መኪና ይኸይድ። ዊልያም መኪንኡ ብቲ ሓደ ኣንፈት ከም ዘላን ናብኡ ክኸዱ ከም ዘለዎን ዋላ ይንገሮ ከይሰምዖ ጉዕዞኡ ይቕጽል። ዊልያም ክሰምዖ ስለ ዘይከኣለ እናሓተቶ ነቲ ቆልዓ ይስዕቦ። እቲ ቆልዓ ግን ዋላ ሓንቲ ሕቶ ክመልሰሉ ኣይከኣለን። ንዝተወሰነ ሰዓታት ምስ ተጓዕዙ እቲ ቆልዓ ንዊልያም ዝስተ ነገር ተሃሊካ ኢሉ ይሓቶ። ዊልያም እውን እተን ቀሪበንኦ ዝነበራ ቁሩብተይ ማይ ነቲ ህጻን ክሰቲ ይህቦ። ኣብቲ ከባቢ ናይ ኔትወርክ ግልጋሎት ከም ዘየለ ምስ ፈለጠ ነቲ ቆልዓ ብግዲ ናብ ትኽክለኛ መንገዲ ክመልሶ ይውስን። እቲ ቆልዓ ግን ካብ ኢዱ ኣምሊጡሉ ካብ ዊልያም ርሕቕ ኢሉ ፍሽኽ ኢሉሉ ሓዲግዎ እናጎየየ ይኸይድ። እተን ቀሪበንኦ ዝነበራ ቁሩብተይ ማይ ኣብ መሬት ወዲቐን ስለ ዝፈሰሳ ዊልያም መኪንኡ ንኽእልሽ ናብቲ ሰሃራ ተመሊሱ ክኸይድ ይውስን። ይኹን ደኣ እምበር ኣመና ይጽልምት ስለ ዝነበረ መንገዱ ጠፊእዎ ስልኩ ምስራሕ ኣብይዎ ብጣዕሚ ይጨናነቕ። እቲ ለይቲ ንሱ ዊልያም ናብ መኪንኡ ምጉዓዝ ከጥፍኦ እምበር ኣብ ጽቡቕ ከም ዘየብጽሖ ብምውሳን ኣብ ሓደ በዓቲ ክድቅስ ይውስን። ኣብኡ ኣትዩ ግን ህራስ ክወስዶ ኣይከኣለን፣ ምኽንያቱ ምሉእ ለይቲ ዝስምዑ ድምጽታት ነይሮም። ተሲኡ ነቲ ዝሰምዖ ነበረ ድምጺ ክስዕብ እንከሎ ኣብ ኦም ዝተንጠልጠለ ብዙሓት ጠራሙዝ ይረክብ። ከምኡውን ኣብ ውሽጢ ሽንጥሮ እትደርፍ ሰበይቲ ይሰምዕ። መን ምዃና ንኽርኢ ናብቲ ጸድፊ ቅልቅል ይብሎ፣ ምሉእ ገዛ ከም ዝተሰርሐ የስተውዕል። ኣብቲ ቀረባ ዝተሰርሐት መሳልል ስለ ዝነበረት ነታ ሰበይቲ ንምርኣይ ናብቲ ውሽጢ ሽንጥሮ ይኣቲ። ናብቲ ገዛ ወሪዱ ኣብቲ ኣፍ ደገ ኮይኑ ክሕኩሕ ከሎ ዝምልሰሉ ሰብ ኣይነበረን። ዊልያም ናብቲ ገዛ ከፊቱ ክኣቱ እንከሎ ኣሊና ድራር እናሰርሐት ትጸንሖ። ዊልያም ንኣሊና ክጥቀመሉ ዝኽእል ስልኪ ወይ ካሊእ ሓገዝ ዝጽውዐሉ መንገዲ ተሃሊኪ ኢሉ ይሓታ። ኣሊና ግን ስልኪ ይኹን ካሊእ ነገር ከም ዘይብላ ነጊራ ካብቲ ትሰርሖ ነበረት ድራር ንዊልያም ትህቦ። ኣብቲ መኣዲ ኮፍ ኢሉ ዝሓተተ ይሕተታ ደኣ እምበር ኣሊና ዋላ ሓንቲ ሕቶ ኣይትምልሰሉን። ጠሚዎ ስለ ዘይነበረ እቲ ዝሃበቶ ማይ ጥራይ ሰትዩ ጻምኡ የርዊ። ኣሊና ናይ ባዕላ ምስ ወደአት እቲ ዊልያም ዝኣበዮ መኣዲ እውን ስሒባ ንባዕላ ትበልዖ። ድራር ምስ በልዑ ኣሊና ንዊልያም ንኽሓድር ትጋብዞ። ኣብ ምድቃሱ ኮይኑ ኣሊና ሰውነታ እናተሓጸበት ብተኸታታሊ ይጥምታ። ኣብቲ ዝቕጽል ንግሆ ዊልያም ካብ ድቃሱ ቀልጢፉ ስለ ዝነቕሐ ቀስ ኢሉ ናብ ደገ ወጺኡ እናሸነ እንከሎ ኣብቲ መንደቕ ዝተስኣሉ ብዙሓት ስእልታት ይርኢ። ተመሊሱ መኪንኡ ናብ ምእላሽ ክኸይድ ይሓስብ ኣሎ፣ እታ ትማሊ ምሸት ዝወረደላ መሳልል ሕዚ የላን እያ። ኣሊና ገና ካብ ድቃሳ ስለ ዘይነቕሐት ክሳብ ትትስእ ካሜራ ኣልዒሉ ፎቶ ምልዓል ይጅምር። ኣብቲ ከባቢ ክርኢ እንከሎ ድማ ተወሰኽቲ ምንም ዘይርድኦ ካብ ስእልታት ይርኢ። ከምኡውን ሓጹርን ናይ ዝኾነ እንስሳ ሽኽና ርእስን እኒሀ። ሃንደበት በቲ ሓደ ክፋል እቲ ገዛ ድምጺ ምስ ሰምዐ ክርኢ ይኸይድ ኣሎ። ኣሊና እቲ ቆርቆሮ እናዓረየት ትጸንሖ። እናሓገዛ እታ መሳልል ናበይ ከም ዝኸደት ይሓታ። ኣሊና ግን ናበይ ከም ዝኸደ ከም ዘይትፈልጥን ሓደ ሓደ ግዜ ሰባት ከም ዘምጽዎን ከም ዝወስድዋን ትነግሮ። ወይ ሕዚ ወይ ድሕሪ ዝተወሰነ መዓልታት ክመልስዋ ይኽእሉ እዮም ኢላ ንዊልያም ትነግሮ። ዊልያም ናይ ግድን ክኸድ ከም ዘለዎ ነጊሩ መውጽኢ መንገዲ ክትሃሉ ይሓታ። ኣሊና ግን እታ መሳልል ካብዚ ቦታ መውጽኢት ሓንቲ መንገዲ ምዃና ንዊልያም ትነግሮ። ድሕሪ ጻንሒት ዊልያም ካብቲ ሽንጥሮ ሓንኪዉ ክወጽእ ይሙክር፣ ግን ብቑዕ መሳርሕን ክእለትን ስለ ዘይብሉ ክወጽእ ኣይከኣለን። ተስፋ ቆሪጹ ናብቲ ገዛ ክምለስ እንከሎ ክዳውንቱ ብጣዕሚ ረሲሑ ስለ ዝነበረ ኣሊና ኣውጺኣ ንኽትሓጽበሉ ተእምኖ። እቲ ምሸት ንሱ ዊልያም ዝኾነ ፍሉይ ድምጺ ሰሚዐ መሲልዎ ካብቲ ገዛ ክወጽእ እንከሎ ምንም ነገር ክርኢ ኣይከኣለን። ጽባሒቱ ንግሆ ዊልያም ኣብቲ ገዛ ብደንቢ ገይሩ ምስ ፈተሸ ንኢዱ መእሰሪ ዝኸውን ባንዲጅን ማርቴሎን ይረክብ። እታ ማርቴሎን እቲ ባንዲጅን ተጠቒሙ ካብቲ ሽንጥሮ ሓንኪምካ ንምውጻእ ብዙሕ ይጽዕር። እናሓንከወ እንከሎ ብቲ ላዕሊ ፍሉያት ድምጽታት ይሰምዕ። እቶም ድምጽታት ናይ ኣወዳት ድምጺ ምዃኖም እውን ርግጸኛ ይኸውን። ሃንደበት ብልዕሊኡ ናይ ሓሰማ ርእሲ ደርብዮም ንዊልያም ምስ ኣደንገጽዎ ካብቲ ዝድይበሉ ነበረ ይጸድፍ። ብንኡ ስሒቱ ምስ ወዓለ ንምሸቱ ይትስእ። እታ ዝድየበላ ነበረት ማርቴሎ ኣብ እግሩ ወጊኣቶ ስለ ዝነበረት ሓያል ቃንዛ ይስምዖ። ኣሊና መጺኣ እታ ማርቴሎ ካብ እግሩ ኣውጺኣ ናብ ውሽጢ ገዛ ተእትዮ። ኣብቶም ዝቕጽሉ መዓልታት ዊልያም ኣብ ዓራት ደቂሱ ብሰንኪ እቲ ቃንዛ ዘየለ ነገር ብምርኣይ ዓጀውጀው እናበለ ይጸንሕ። በቲ ወገን ኣሊና ናይ ኣዴታታ ክመጻ እንከሎ እቲ ደም ተጠቒማ ኣብ መንደቕ ምልክት ትገብረሉ። ዊልያም ደሓን ኮይኑ ምንቅስቓስ ክጅምር እንከሎ እታ ቁስሊ ምሕንካው ከም ዘይተኽእሎ ይፈልጥ። ደገ ወጺኡ ነቶም ድምጾም ዝሰምዖም ቆልዑት ክጽውዕ እንከሎ ዝምልሰሉ ሰብ የለን። ኣሊና ምስ መጸት ናብ ንቡር ህይወተይ ክምለስ ስለ ዘለኒ ካብዚ ቦታ ዝወጸሉ መንገዲ ተሌልካ ሓብርኒ ይብላ። ኣሊና ግን እቲ ዝሓታሉ ሕቶታት ዋላ ሓንቲ መልሲ ከይሃበት ከም እትንከባኸቦን ምስኣ ከም ዘይከፍኦን ትነግሮ። ብመልሳ ብጣዕሚ ዝተናደደ ዊልያም ግን ሓዲግክኒ ኪዲ ኢልዋ ሓዲጋቶ ናብ ገዛ ትኣቲ። ኣብ ተመሳሳሊ ሰዓት ዝተወሰኑ ቆልዑት ኣብ ጫፍ እቲ ሽንጥሮ ደው ኢሎም ይሪኦም። ዓው ኢሉ ንኽሕግዝዎን ካብቲ ሽንጥሮ ንኸውፅዎን ምስ ለመኖም፣ መጀመርያ እንታይ እዩ እቲ ትፈትዮ ሕብሪ ኢሎም ይሓትዎ። ዊልያም ቀይሕ ምስ በሎም፣ ገመድ ክነምጽእ ኢና ኢሎሞ ይኸዱ። ንኦም እናተጸበየ ካብቲ ሓያል ጸሓይ ኣብቲ ሽንጥሮ ተጸጊዑ የጽልል። ካብ ጅብኡ ዋሌት ኣውጺኡ ናይ ቀደም ናብርኡ እናረኣየ ብጣዕሚ ይናፍቕ። እቶም ኣወዳት ምስ ተመለሱ ንዊልያም ነዊሕ ገመድ ይድርብዩሉ። እቲ ገመድ ተቐቢሉ ዊልያም ንባዕሉ ምስ ኣሰረ፣ እቶም ኣወዳት ሰማያዊ ክትመርጽ ነይርካ ኢሎም ክዛረቡ እንከለዉ ይሰምዖምን። ኣሊና ብመስኮት እናረኣየት እቶም ኣወዳት ንዊልያም ቀስ እናበሉ ክስሕብዎ ይጅምሩ። ኣብ ፍርቂ መንገዲ ምስ በጽሑ ግን እታ ገመድ ኣሲሮም ኣንጠልጢሎም ሱቕ ይብልዎ። ብጣዕሚ ዝተጨናነቐ ዊልያም ንኽስሕብዎ ይልምኖም። መልሲ ስለ ዘይረኸበ ግን እታ ገመድ ባዕሉ ንኽድይብ ክጽዕር እንከሎ፣ እታ ዝቖሰለት እግሩ ተጎዲኡ እምበር ንላዕሊ ክወጽእ ኣይከኣለን። እቶም ኣወዳት ንዊልያም ኣብኡ ኣንጠልጢሎም ንዝተወሰነ ሰዓታት ይገድፍዎ። ብሰንኪ እቲ ሓያል ጸሓይ ዊልያም ቆርበቱ ቀይሕ ይቕየር። ድሕሪ ብዙሕ ሰዓታት እቶም ኣወዳት መጺኦም ሓደ ንዊልያም እናሸነሉ፣ እቶም ካልኦት እታ ገመድ ሸውላልየ እናበሉ ብዘይፍለጥ ቋንቋ ይዛረቡ። ዝጨነቖ ዊልያም ንኣሊና ሓገዝ ክጥይቓ እንከሎ ካብቲ ገዛ ወጺኣ ብቲ ዘይፍለጥ ቋንቋ ነቶም ኣወዳት ትጻረፎም። ቅድሚ ጠጠው ምባሎም ግን ዊልያም ኣብቲ ኮኽሒ ርእሱ ወቒዑ ውንኡ ስሒቱ ናብ መሬት ይወድቕ። ምሸት ካብ ድቃሱ ክነቅሕ እንከሎ ካብቲ ገዛ ወጺኡ ንኸምልጥ ይሙክር። ግን ሰውነቱ ደኺሙ ስለ ዝነበረ ዝተወሰነ ስጉምትታት ምስ ከደ ይወድቕ። ኣሊና ካብቲ ገዛ ስዒባቶ ንደገ ምስ ወጸት፣ እቶም ኣወዳት ሰሃራ ዝኣከበቶም ዝተፈላለዩ ሰባት እዮም። ሕዚ ንስኻ ንሶም ስለ ዝውንኑኻ ንኸይተኾርዮም ጸባይ ጌርካ ተቐመጥ ኢላ ትነግሮ። ኣሊና ገዛኣ ምስ ኣተየት፣ እቶም ኣወዳት ኣብቲ ልዕሊ ሽንጥሮ ደው ኢሎም ንዊልያም ቱፍ ክብልሉ ይጸንሑ። ዊልያም ብሓይሊ እናኣወየ እንከሎ፣ ኣሊና ኣብ ገዛኣ ኮይና ድራራ ትበልዕ። ካብቲ ዝቕጽል መዓልቲ ንደሓር፣ ዊልያም ምስ ኣሊና እኒኦ ሓድሽ ህይወት ዘይምቕባል ካሊእ መማረጺ ኣይነበሮን። ክዳውንቱ ኣሪጉን ተቐዳዲዱን ስለ ዝነበረ፣ ኣሊና ሓደሽቲ ክዳውንቲ ካብ ሳንዱቕ ክተምጸሉ ትኸይድ። ዊልያም እውን ናይ ብዙሓት ሰብኡት ክዳውንቲ ብምህላዩ ብጣዕሚ ይግረም። ቀትሪ እውን ኣብ ሓደ ክፋል መሬት እቲ ሽንጥሮ ብጣዕሚ ልሙዕ ስለ ዝነበረ ኣትክልቲ ክተክል ይውስን። ሃንደበት ግን ሓደ ካብቶም ኣወዳት ብዙሓት ንብረታት ንታሕቲ ብገመድ ስለ ዝሰደዱሎም ምትካሉ ኣቋሪጹ እቲ ንብረት ክቕበል ይኸይድ። ንኣሊና ካበይ ከም ዘምጽዎ ክሓታ እንከሎ ከም ዘይምልከቶምን ምቕባል ጥራይ ከም ዝኾነ ስራሕን ነጊራ እታ ሓንቲ ጥርሙዝ ዊስኪ ንኽሕዛ ትፈቕደሉ። መዓልታት ብዝሓለፉ ዊልያም ብጣዕሚ ክርበሽ ይጅምር። ምኽንያቱ ኣሊና ወሳኒ እንተዘይኮይኑ ዋላ ሓንቲ ቃል ትንፍስ ኢላ ኣይትዛረቦን። ብዛዕባኡ ከማርር እንከሎ ሰኺሩ ከም ዘሎን ደጊም ክሰቲ ከም ዘይብሉን ነጊራ እታ ጥርሙዝ ትሕዛ። እቲ ምሸት ንሱ እቶም ኣወዳት ኣብ ደገ ብዙሕ ድምጺ ከስምዑ ስለ ዝጸንሑ ንኽሪኦም እናጎየየ ይወጽእ። ኣሊና ግደፍ እናበለቶ ግን ክሰምዓ ኣይከኣለን። ንድሕንነቱ ፋስ ሒዙ ኣብቲ ከባቢ ነቶም ኣወዳት ምእላሽ ክጅምር እንከሎ ንሓደ ከም ጓል ተኸዲኑ እቶም ካልኦት ከቢቦሞ እናሰሓቑ ይሪኦም። እቶም ካልኦት ኣወዳት ትኹረቱ ምስ ሰረቕዎ እቲ ከም ጓል ተኸዲኑ ዝነበረ ወዲ ንዊልያም ናብ መሬት የውድቖ። ገጹ ምስ ኣልሓሶ ሓዲግዎ ይትስእ። ዝደንገጸ ዊልያም ተናዲዱ ናብቲ ውሽጢ ገዛ ተመሊሱ ይኣቲ። ንኣሊና እውን እንታይ ከም ዝፍጠር ኣሎ ንኽተረድኦ የፈራርሓ። ኣሊና ከም ዘፍርሓሎን ንኸረጋግዓን ምስ ነገረቶ ከይሰምዓ ዓው ኢሉ እናተዛረበ እታ ጥርሙዝ ዊስኪ ሒዙ ንደገ ይወጽእ። ኣሊና ሰኺርካ ኢኻ እኒኻ ሎማዓንቲ ደቅስ ኢላ ክትነግሮ እንከላ ዊልያም ተናዲዱ ኣነ ተራ ቆልዓ ኣይኮንኩን ሰብኣየ እስኺ ኣይትእዝዝንን ኢሉ ይዛረባ። ኣሊና እውን እወ ንስኻ ሰብኣይ ኢኻ ናይ ሰብኣይ ዝግበኣካ ኢላ ክዳውንታ ኣውጺኣ ሰውነታ ምስ ተሓጸበት ንዊልያም ሒዛቶ ናብ ዓራት ትኸይድ። እቲ ለይቲ እሱ እውን ብሓደ የሕልፍዎ። ዝተወሰኑ ሰሙናት ሓሊፎም ዊልያም እተን ዝተኸለን ኣትክልቲ ጸዲቐን ስለ ዝረኣየን ብጣዕሚ ይሕጎስ። እተን ኣትክልቲ እናረኣየን እንከሎ ሊፐስ ዝተባህለ ቆልዓ ተቐልቂሉ እቲ ኣትክልቲ ከመይ ገይሩ ከም ዝተኸሎ ይሓቶ። ዊልያም ንሊፐስ ዝተወሰነ ነገራት ምስ ነገሮ ኣብ መጻኢ ካሊእ እውን ከም ዝነግሮ ቃል ይኣትየሉ። ሊፐስ እውን ንዊልያም ኣመስጊኑ ማስቲካ ደርብዩ ኣብ ቀጻሊ ሰዓት ቢራ ሒዙሉ ከም ዝመጽእ ይነግሮ። ሊፐስ ምስ ከደ ዊልያም ናብ ሕርሽኡ ይምለስ። እናኳዓተ እንከሎ እውን ቀለበትን ናይ መኪና መፋትሕን ብምርካቡ ብጣዕሚ ይግረም። እቲ ምሸት ንሱ ዊልያም ንኣሊና ብዛዕባ እታ ኣብ ስእሊ ናይ ዓባይ ሰበይቲ ይሓታ። ኣሊና እውን እታ ሰበይቲ እሳ ኣዲኣ ከም ዘይኮነትን ናብዛ ሽንጥሮ ዝመጸት ናይ መጀመርያ ኣደ ምዃናን ንዊልያም ትነግሮ። ቅጽል ኣቢላ ከም ዝጠነሰት ንዊልያም ትነግሮ። ኣቦ ክትከውንን ናይ ኣቦ ሓላፍነት ክትወስድን ግን ኣይጽበየካን ትብሎ። ዊልያም ብጣዕሚ ተናዲዱ እዚ ኩሉ ጌርክዮ እንኺ ኮነ ኢልኪ ኢኺ። ህጻን ንምዕባይ ዝጥዕም ቦታን ኩነታትን ዘየለና ንምንታይ ከምዚ ትገብሪ ኢሉ ይኹርየላ። እቲ ዝቕጽል መዓልቲ ዊልያም ኣብ ገዛ ኮይኑ ኣዕዋፍ እቲ ኣትክልቱ ከም ዝበልዖ ኣለዋ ስለ ዝሰምዐ ንኸባርረን እናጎየየ ይወጽእ። ዘሕዝን ነገር ግን እቲ ኣትክልቲ ኦሮማይ ተባላሽዩ ይጸንሕ። ኣሊና ንኽትሕግዞ ካብቲ ገዛ ምስ መጸት ክንዲ ዝተኻእሎም ነቲ ዝተረፈ ኣትክልቲ ከሕውይዎ ይሞክሩ። እቲ ምሸት ንሱ ዊልያም ኣብ ገዛ ክድቅስ ኣይከኣለን። ምኽንያቱ ኣሊና ኣብ ደገ ደው ኢላ ሙሉእ ለይቲ ክትደርፍ እያ ሓዲራ። ሓደ ንግሆ ዊልያም ጥዕንኡ ንምሕላይ ኣብቲ ውሽጢ ሽንጥሮ እናጎየየ እንከሎ ኣየር ብርሕቐት እናሓለፈት ይርኢ። ከም ዘይሰምዕዎ ስለ ዝፈልጥ ግን ሓገዝ ንኽጽውዕ ትንፋሱ ከባኽን ኣይደለየን። ኣብታ ሰዓት ንሳ ሊፐስ በቲ ሽንጥሮ ተቐልቂሉ ቢራ ሒዘልካ ክመጽእ ስለ ዘይከኣልኩ ይቅርታ፣ ኣብዚ ዓዲ ተሳኢኑ እዩ ኢሉ ንዊልያም ይነግሮ። ዊልያም ግን እቲ ቢራ ዘይምምጽኡ ኣየሕዘኖን። ንሊፐስ ካብዚ ዓዲ ክጠፍእ ይደሊ ተኾይኑ ይሓቶ። ሊፐስ ከም ዝደልን ግን ካብቲ ከባቢ ምኻድ ከም ዘይፍቀደሎምን ንዊልያም ምስ ነገሮ፣ ዊልያም ኣሊና ጠኒሳ ስለ ዘላ ብሓደ ካብዚ ቦታ ተኸይዶም ስድራ ኮይኖም ክነብሩ ከም ዝኽእሉ ንሊፐስ ይነግሮ። ሊፐስ እውን ተሰማሚዑ እቶም ካልኦት ኣወዳት ድቃስ ምስ ወሰዶም ለይቲ መሳልል ከውርደልካ እየ ብሓደ ንኸይድ ኢና ኢሉ ይስማምዑ። ኣሊና ብጎኒ ኮይና እዚ ዘረባ ክትሰምዕ እንከላ ብጣዕሚ ስምዒታዊት ትኸውን። ግን ሓደ ካብቶም ኣወዳት መጺኡ ንሊፐስ ምስ ወሰዶ ምጭናቕ ትጅምር። ኣብቲ ድሕሪ ሰዓት ኣሊና ናይ ዊልያም ቁስሊ እናጸረገህሉ እንከላ እታ ቁስሊ ተኸፊታ ኣብ ውሽጢ ዓይኒ ከም ዘላ ትርኢ። ካብ ድቃሳ ክትነቅሕ እንከላ ግን ሕልሚ ኮይኑ ይጸንሕ። ኣብ ድራር ሰዓት ኣሊና ብዛዕባ ናይ ደገ ህይወት ንዊልያም ክትሓቶ ስለ ዝጀመረት ብጣዕሚ ይግረም። ዊልያም ነጻ ሰብ ኮይንካ ምንባር እንታይ ምዃኑ እናረድአ ቺዝ በርገር እንታይ ከም ዝኾነ ንባዕሉ ኣሊና ኣይትፈልጦን ነይራ። ቅጽል ኣቢሉ እንድሕር ደኣ ካብዚ ቦታ ወጽየ ኣብዚ ዘሕለፍክዎ ጽቡቕ ግዜ ክናፍቖ እየ ኢሉ መሊሱ ንኣሊና ብዛዕባ ህይወታ ክሓታ እንከሎ ኣዲኣ ኣብቲ ሰሃራ ዝነብርሉ ምኽንያት ካብዚ ተወጺኦም ዘየለዉ ነገራት ምርኣይ ስለ ዝጅምሩ ንምንባር ኣብ ዓለም እቲ ዝሐሸ ቦታ እዚ ሽንጥሮ ምዃኑ እያ ትፈልጥ። ሓሳባ ንምቕያር ዊልያም ካሜርኡ ኣምጺኡ ናይቲ ከውሊ ጸሓይ ዘልዓሎ ፎቶታት የርእያ። ከይፈለጠ ኣብ መኪንኡ ደርፊ ወሊዑ ዝቐረጾ ቪድዮ ምስ ወለዐላ ደርፊ ሰሚዓ ዘይትፈልጥ ኣሊና እናሰሓቐት ንኸደጋግሞ ትሓቶ። ኣብቲ ለይቲ ንሱ ዊልያም እቶም ቆልዑት ዓው ኢሎም እናተዛረቡን ሓዊ እናነደደን ይሓልም። እቲ ንግሆ እሱ ኣሊና ካብቲ ገዛ ምስ ወጸት ብሓይሊ ምብካይ ትጅምር። ምኽንያቱ ነቲ ምሸት መጽየ መሳልል ክህበኩም እየ ዝብል ነበረ ሊፐስ ቀቲሎም ኣብቲ ልዕሊ ሽንጥሮ ብገመድ ኣንጠልጢሎማ እኔዉ። ነቶም ኣወዳት ብዘይፍለጥ ቋንቋ እናተዛረበቶም ምስ ጸንሐት ኣሕዋት ንኣሕዋት ከም ዘይገብሩን ኢላ ትዛረቦም። ዊልያም ከረጋግዓ እንተሞከረ ኣሊና ንዊልያም እዚ ኩሉ ናትካ ጥፍኣት እዩ፣ ወደይ ዝተቐተለሉ ምኽንያት ንስኻ ኢኻ ኢላ ትደፍኦ። እዚ ምስ ሰምዐ ዊልያም እቶም ኣወዳት መብዛሕትኦም ናይ ኣሊና ደቃ ምዃኖም ይርድኦ። ሓዚኑ ናይ ሊፐስ ሬሳ እናረኣየ እንከሎ ኣሊና ብዕንጨይቲ ወቒዓ ንዊልያም ውንኡ ተስሕቶ። ነቶም ዝቕጽሉ ዝተወሰኑ ኣዋርሕ ዊልያም ኣብ ሓጹር ተኣሲሩ። ኣሊና እውን ምግቢ ክተህቦ ተዘይኮይና ናብ ዊልያም ብፍጹም ኣይትቐርብን። ነቶም ኣወዳት ኣብ ልዕሊ እቲ ሽንጥሮ ኣብ ዝረኣየሉ ሰዓት ኩሉ ግዜ ትኹረቶም ክስሕቦም ይሞክር። እሶም ግን ከይተገደሱ ሓዲጎሞ እዮም ዝኸዱ። ሓደ መዓልቲ ግን ሓንቲ ጓል በቲ ከባቢ እናሓለፈት ስለ ዝረኣየ ተሃንጥዩ ሓገዝ ንኽትጽውዕን ቀልጢፋ ንኽትከድን ይነግራ። ኣብቲ ከባቢ ስልኪ ይሰርሕ ስለ ዘይነበረ ሰብ ክጽውዕ እየ ኢላቶ ምስ ከደት ብዘሕዝን መንገዲ እቶም ኣወዳት ሒዞምዋ መጺኦም ኣብ ቅድሚ ዓይኑ ይቐትልዋ። ዊልያም እዚ ምስ ረኣየ ናይ መጠረሻ ተስፋ ይቖርጽ። ብንደት ነቲ ሓጹር እናወቕዖን እናነቕነቖን ድማ ይጸንሕ። ኣሊና ግን ምንም ኣይትሓዝነሉን። ሓደ ምሸት ኩሎም እቶም ኣወዳት ናብቲ ውሽጢ ሽንጥሮ ኣትዮም ሓደ ቆልዓ ናብ ሓጹሩ ቅርብ ኢሉ ማንጎ ክህባ እንከሎ ዊልያም ብፍጥነት ይበልዓ። ጽንሕ ኢሎም ገለ ስነ ስርዓት ምግባር ይጅምሩ። ሓዊ ኣንዲዶም እቶም ኣወዳት ነቲ ሓዊ እናጎየዩ ይኸልዎ። ኣሊና እውን ኣሕዋትን ደቀይን እናበለት ትጽውዖም። ኣሊና ንሓደ ዓብዪ ወዲ እናጠወየቶ ስለ ዝረኣየ ዊልያም ብጣዕሚ ይገርሞ። ጽንሕ ኢላ ኣሊና ኣብ ኣዒንታ ቆጽሊ ጌራ ብጻዕዳ ጨርቂ ምስ ሸፈንዋ ኣብ ልዕሊኣ ደም የፍስሱላ። እዚ ኩሉ እናፈርሐ ምስ ረኣየ ዊልያም እንታይ ከም ዝፍጠር ኣሎ ኩሉ ይርድኦ። እቶም ኣወዳት ኣብ ደገ ኮይኖም ንዘይፈልጡ ሰባት ናብቲ በዓቲ ናብ ኣሊና የምጹላ። ኣሊና ምስኣ ንኽድቅሱ ጌራቶም ካብኦም ምስ ጠነሰት ካልኦት ኣወዳት ትወልድ። ኣብቲ መንደቕ ስእላ ተሰቒሉ ዘሎ ሰበይቲ እታ ናይ መጀመርያ ኣደ ምዃናን ካብኣ ንደሓር ብዙሕ ኣዴታት ከም ዘይተረኽባን ይርዳእ። መብዛሕትኦም እቶም ኣወዳት ኣሕዋታን ደቃን ክኾኑ ዝኸኣሉ ብዙሓት ኣዴታት ክርከባ ስለ ዘይከኣላ እዩ። እቶም ንኣሊና ዘጥንስዋ ሰባት እሳ ምስ ወለደት ተቐቲሎም ኣብቲ ተኽሊ ዝተኽለሉ ከባቢ ይቕበሩ። ከምኡ ስለ ዝኾነ እውን እዩ እታ ንእሽተይ ክፋል እታ መሬት ብጣዕሚ ልምዕቲ ዝኾነት። ኣብኡ እውን ቀለበትን መፋትሕን ዝመሳሰሉ ነገራት ዊልያም ዝረክብ ዝነበረ። ሓደ ምሸት ኣሊና ኮበርታ ሒዛሉ ንዊልያም ክትመጽእ እንከላ ሒዛቶ ናብቲ ውሽጢ ገዛ ንኽትኣቲ ከእምና ዲሕ ይብል። ክትሰምዖ ስለ ዘይከኣለት ክንዲ ዝደለየቶ ቆልዑት ከም ዝህባን ክንዲ ዝደለየቶ ግዜ ከም ዝወልደላን ይነግራ። ብደንቢ ከም ዘምህሮምን ከም ኣቦኦም ከም ዝንከባኸቦምን ዋላ ቃል ይእተየላ ኣሊና ክትሰምዖ ኣይከኣለትን። ምንም ኣማራጺ ከም ዘይብሉን ታራ ፍረ እምበር ካሊእ ከም ዘይኮነን ትነግሮ። ኣብዚ ሓጹር ኣቕሚጠካ ንኸውን እቲ ቆልዓ ክሳብ ዝውለድ እዩ። ኣጋጣም ገለ ሓደጋ ንኸይፍጠር። ሓደ ንግሆ ኣሊና ሰንኪ ጥንሳ ብሓያል ቅንዚ እናተዓጀበት ካብ ድቃሳ ትነቅሕ። ነገራት ጽቡቕ ከም ዘየለዉ ስለ ዝተሰምዕዋ እናጎየየት ንዊልያም ካብቲ ሓጹሩ ተውጽኦ። ቅድሚ ሕጂ ከምዚ ዝበለ ቃንዛ ተሰሚዕዋ ከም ዘይፈልጥ እውን ትነግሮ። ዊልያም ከም ዝሕግዛ ተስማዕሚዑ ሒዝዋ ናብቲ ገዛ እናተመለሰ እንከሎ እቶም ኣወዳት ኣብ ጫፍ እቲ ሽንጥሮ ደው ኢሎም ይሪኦም። እታ መሳልል እውን ናብቲ ዝነበረቶ መጺኣ እያ። ኣሊና ኣብ መሬት ገዲፍዋ እናጎየየ ናብታ መሳልል ይኸይድ። ኣሊና ወሊዳ ናይታ ህጻን ብኽያት ምስ ሰምዐ ግን ጠጠው ኢሉ ጓሉ ንኽርኢ እታ መሳልል ሓዲግዋ ናብ ኣሊና ይምለስ። ኣሊና ንዝተወሰና ሰከንዳት ንዊልያም ንኽሓቑፋ ትፈቕደሉ። መሊሳ ምስ መንጠለቶ እቶም ኣወዳት ብድሕሪቱ ይኸብዎ። እዛ ህጻን ሓዳሽ ናይዚ ከባቢ ኣደ እያ፣ ስለ ዝሓገዝካኒ ብጣዕሚ የመስግን ምስ በለቶ ንዊልያም ክሳዱ ሓሪዶም ይቐትልዎ። ብጽባሒቱ ኣሊና ናይ ዊልያም ንብረት ምስቶም ናይ ካልኦት ሰብኡት ንብረት ኣብታ ሳንዱቕ ሓዊሳ ተቕምጦ። ናይ ዊልያም ሬሳ ኣብቲ ተኽሊ ዝተተኽለሉ ዝነበረ ከባቢ ብሓሳኹቲ እናተበልዐ እናረኣናዮ እዚ ፊልም ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻነልና ሳብስክራይብ፣ እዚ ቪድዮ ድማ ላይክ ኢልኩም ደገፍኩም ኣይፈለየና። ደጊምና ክሳብ ንራኸብ ሰናይ ጻንሒት።